ምሸት ዳርጋ ጋሕቴላይ ከይኣተኻ ዘሎ ኩጀታት ኣብኡ ኢና ሓዲርና ንሕና። ልክዕ ኣብኡ ምስ ሓደርና ንግሆ ዕለት 9 ተሲእና ከም እንደገና ቀፂልና ናበይ ቀፂልና ንጋሕቴላይ ፀግዕ ንክሶ ገፅና ዘፀግዕ ንሰባርጉማ ገፅ ዘፀግዕ። ሕጂ ሰባርጉማ እንዳ 85 ነይሮም፣ ንሕና ከዓ እታ ስግሮም ዝነበረት ተረተር ኢና ነርና። ዝኸበደ እታ ኹናት ትበሃል ነታ ፅርግያ ምቑራፅ እያ። እዚኣ ዕለት 9 ምስ ተቖርፀት ንሕና ኣብ ክልተ ኢና ተመቒልና። እቲ ገሊኡ ደድሕሪ ፀላኢ ኸይዱ ንባፅዕ ድቕፅል፣ እቲ ገሊኡ ከዓኒ ነቲ ኩነታት ናይ ደንጎሎ ንደንጎሎ ድቕፅል። ምናልባሽ ናይ ታንክታት ናይ ገለ እተን ፍርቀን ማለት 16 ነረን ሸሞንተ ታንኪ ንባፅዕ ይቐፂሉ። ከምኡ እውን 130 ገለ ክልተ፣ 122 ከምኡ። ሕጂ ከምዚ ኮይና ማለት ናይ ደንጎሎ ንሕና ምስ ቆረፅና ፀላኢ ዳረጋ ፋሕፋሕ ይኣትይዎ። ኣብ ድግድግታ ዝነበሩ ኣሃዱታት ወገን ብርጌድ 18 ናይ ክፍለ ሰራዊት 85 ምስ ብርጌድ 49 ናይ ክፍለ ሰራዊት 96 ከምኡ እውን ሸሞንተ ታንክታት ዝሓዘ ናይ መካናይዝድ ብርጌድ 63 ብምዃን ዕለት 9 ለካቲት ሰዓት 6 ንግሆ ሓያል መጥቃዕቲ ፈንዮም። ጸላኢ ኣብ ድግድግታ ብሰሜን ሸነኽ ድልዱል ድፋዓት ዝነበሮ ኮይኑ ብምዕራብ ግን ጎላጉል ስለ ዝኾነ ብታንክታት እዩ ዝሕሎ ነይሩ። 203 ሞተራይዝድ ብርጌድ ካብ ካርነሽም ኣተከሌዳን ቀልጢፉ ናብ ድግድግታ ኣምፂዎ። ን42 ታንከኛ ሻለቃ ናይ ራብዓይ ታንከኛ ብሪጌድ ከዓኒ ናብ ድግድግታ ኣምፂዎ። ገለ ክፋል ናይ 302 ሞተራይዝድ ብሪጌድ ከዓኒ ናብ ድግድግታ ኣምፂዎ። ንድግድግታ ኣደልዲልዋ ሕጂ። ኣብ ኩናት ዘይተፀበኻዮ እንታይ ፀኒሑ ዝብል ነገር እንድዩ። ዘይተፀበናዮ ሕጂ እቲ ሓይሊ ካብ ባፅዕ ዝመፀ ኣብ ድግድግታ ምስ ሞተራይዝዱ ኩሉ ገሊኡ ሓያል ሓይሊ ገጢሙና ኣብኡ። ንብርጌድ 18 ካልእ እንዳ 96 እውን እንተሓወሾሞ ሲ ዳርጋ ኣውዒሉ ይሕዲድዎም ፅባሕቲ ንግሆ እዮም ወዲኦሞ። እቲ ካልእ ብርጌዳት ናህና ንደንጎሎ ገፁ እዩ ቀፂሉ፣ ደንጎሎ ላዕላይ። ድግድግታ ቀልጢፉ እንድሕሪ ኣባና በፂሑ እቲ ኲናት ክታሽሙ ክኸውን ስለ ዝኾነ 18 ንፀጋም እተን ክልተ ብርጌድ ከዓ ንየማን ኾና ተረዳዲእና። እቲ ምድንጓይ ተወዲኡ ኩልና ምስ ተኣኻኸብና እዛ መምርሒ እዚኣ መፂኣትና ንሕና ንድግድግታ ኸይድና ረመጭ ዝሓዛ ቦጦሎ ምን መፂኣትና ብከንቴባይ እታ ዕርዲ ጥልያን ሒዝናያ ፀኒሕና። እታ ስግር ኔው ዘላ ስግር ሰሜን ዘላ ግን ብሓንሳእ ተኣኻኺብና ኔው ገፅና ቀሊዕናያ። ኣብ መወዳእታ ረዳት ናይ መን ኢኻ ትበለ ተሓጋጊዝና እታ ናይ ቀደም ሃይወይ ዝነበረታ ንመያጣል ክትከይድ ኣብ ገፅና ምስ ተሰጉና ገይርናዮ ንሕና ተመሊስና። ድግድግታ ክንበፅሕ ብውሕዱ 3 ሰዓት ኣቢሉ ዝወስድ ምስ ዝነበረና ድኻም ውግኣትና ክሳብ ንኣሊ ስውኣትና ክሳብ ንቐብር ንሕና ኣብ ከባቢ ድግድግታ ማለት ካብ ድግድግታ ንሰሜናዊ ምዕራብ ዘሎ ለጠቕታ ኮጀጅት ንሕና ብየማን እታ ካልኣይቲ ወጠሉን ከዓ ብፀጋምና ናብቲ ዝበረኸ። ኣብዚ እዋን እዚ ናይ 96 49 ብርጌድ መፅያ ረዳት። እታ ሓንቲ ወጠሎኒ ኣብ መንጎና ንዓና ንየማንናን ኣብ መንጎ እቲ ብጋሕቴላይ ዘሎ ኣሃዱታትናን ኣትያ እዚ እንዳ ሕጂ እንዳ እንስሳ ዘሎ ከባቢ ምስኣ ናይ መን ኣሃዱ ነይሩ ሕጂ ኣይዝክሮን እየ። ንሳ ብየማና ኣሲራ ብሸነኽ ካልኣይቲ ወጠሎ ንሸነኽ ፀጋም ተርተር ንዓዲ ንኸንቲባይ ዝወስድ ጎቦታት ናይ ድግድግታ ከዓ እተን ክልተ ወጠሎን ናይ እንዳ 49 ምሳና ኣሲረን። ጸላኢ ኣብቲ እግሪ ተቐቢልና ማለት እዩ። እግሪ ናይ ድግድግታ ካብ ድግድግታ ንሰሜን ገጹ ዝኸይድ ዘሎ ተረትር ኣብቲ ከረክስ ኣብ ታሕታይ ኣብኡ ጸኒሕና። ካብኡ ሕጂ ካብ ጎልጎል እዩ ጀሚርና ዓና ኩናት ማለት እዩ። ካብቲ ጎልጎል እናተበገስና ዳርጋ ሰለስቲአን ሓይሊ እየን ተገዲመን ብኡ ደረጃ እናኸድና ኣብ መወዳእታ ኣብቲ ፍርቂ በፂሕና ቁሩብ ጠጠው ኢልና ድሕሪኡ ድሕሪ ሰዓት 4 ገለ ኮንካ መጥቃዕቲ ገይርና ማለት እዩ። ሕጂ ካብቲ ጸጋማይ ወገን ንዓና ማለት እዩ ካብ ድግድግታ ንጸጋም ዘሎ ኣብኡ ገለ ቦታታት ሒዝና ዳርጋ ስጋ ምሸት ተቆራቂስና ደሓን ዝኾነ ቦታ ሒዝና፣ ግን ፈንጂታት እውን ነይርዎ፣ ፈንጂ ረኺብልና ነይሩ። ናይ ቀደም ዝተተኽለ መዓስከር ናይ ጸላኢ ስለ ዝነበረ እዩ። ኣብዚ ሕጂ እቲ ኩነታት ሙሉእ መዓልቲ ኩናት ውዒልና ደኺምና፣ ጸላኢ ካብኡ ኳሕ ክብል ሓዲሩ ምሳና። 49 ናይ በዓል ወዲ ቃለይ ብርጌድ መጺኣና። ኣብኡ እሶም ተጸጊዖም እዮም ሓዲሮም። ምኽንያቱ ኣንጊሆም ሰዓት 5 ክጅምሩ ስለ ዘለዎም፣ ሰዓት 5 ጀሚሮም ኣብኡ ከለዉ ኣይጸንሐን ጸላኢ፣ ቀጥታ ፈሪሱ ማለት እዩ። 49 እቲ ዕለት 8 ዘለኹ ሕጂ፣ 49 ደድሕሬን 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 እናኸድና ኣብ ኣቡሓን ንውዕል። ምሸት ሰዓት 6 ሕጂ ተበጊስኩም ድግድግታ ንበሃል። ሙሉእ ለይቲ ተጓዒዝና ሰዓት ፍርቂ ለይቲ 12 ኣብኡ ንበጽሕ። ምስቶም ኣብኡ ዝጸንሑና ሓለፍቲ ብሪጌድ ተራኺብና። እቲ ትእዛዝ ዝወሃብ ዘሎ ብላዕሊ ቀልጢፍኩም መጥቃዕቲ ትገብሩ ምስ ኣተኹም እያ ትብል። እንተኾነ እታ ኩነታት ኣይተፍቅድን እያ ነይራ። ምክንያቱ ጸልማት እዩ፣ ቀንጠብ ንቐንጠብ እዩ። ምክንያቱ መዓስከር ነዊሕ ዓመታት መዓስከር ዝነበረ ስለ ዝኾነ ጥሪት ትኣትዉ ይብሉ፣ ገለ ይብሉ፣ በየን ትኣቱ፣ በየን ትወጽእ ኾነ ኣይትፈልጦን ኢኻ። ኣቐዲምካ ብብርሃን ከይረኣኻዮ ዝግበር ስለ ዘየለ፣ ንግሆ ሰዓት 6 ከነጥቅዕ ኢልና ሓቢርና፣ ሕራይ ኢሎምና። እቲ ምድላው ነይሩ፣ ተበገስ ምስ ተባህለ፣ ምስ 49 ሓንቲ ሓይሊ ክትብገስ እያ ተባሂልና። ሕጂ ጎላጉል እዩ እቲ ውግእ ኣብኡ ስለ ዝኾነ፣ እንታይ ዓይነት ኣጽዋር ኢና ኸ ክንዓጥቕ ዘለና? ነዚ ግምት ትእቱ ኢኻ። ሕጂ ሞርታር ኣገዳስነት የብሉን። ምኽንያቱ ብረት እዋኑ ተኺልካዮ፣ እንደገና ኣልዒልካዮ ኸኣ ደድሕርቲ ኣሃዱታት ክትጎዪ ክትክእል ኣለካ። ንሱ ስለ ዝኾነ፣ እተን ኣዛኒቕናየን እተን ኣሃዱታት ትብገስ ሓይሊ ናይ ኮነረል ኢድሪስ እያ ነይራ፣ ናይ ወሳልሕ። ሕጂ ናቱ ሓንቲ ረሻሽን ሓንቲ መድፍዕን፣ ካብ ሳልሰይቲ ሓይሊ ኸኣ ሓንቲ መድፍዕ ወሲኽና፣ ሰለስተ መዳፍዕ፣ ክልተ ዶሽካ ሒዝና እዩ ተበጊስና ከም ዕጥቂ። ካብ ሩባ ቀንጻል ተበጊስና ሰዓት 9 ስጋብ 12:30 ምስ ሙሉእ ኣጽዋርና። 75 ሚሊ ሜትር ሞርታር ከቢድ እዩ፣ ቢቴን ከምኡ እውን ከቢድ እዩ፣ ዶሽካን ኢልካ ኩሉ ምስ ሙሉእ ዕጥቅና ከም ኣጋር ምስ ጾርና መጽዓኛ ኮይንና ኢና ንኸይድ ነርና። ስለዚ ከም ኩሉ ሪዘርቭ ወይ ተጠባበቕቲ ስለ ዝነበርና ስጋብ ሩባ ኣብሓን ንበጽሕ ምስ ሙሉእ ዕጥቅና ከይድና። ሕጂ እቲ ዝያዳ ሃልኪ እንታይ እዩ? ኣብቲ ጾር እዩ። መጽዓኛ የለን። ኣብቲ ካልእ ንቡር ግዜ እንታይ ኣሎ? ኣባቕል ኣለና፣ ኤዱግ ኣለና። ኣብ ሽዑ ግዜ ግን ናብ ጎላጉል ንኸይድ ስለ ዝነበርና፣ ከምቲ ገብረሃንስ ዝጠቐሱ እንታይ ዓይነት ኣጽዋር ንዓጥቕ ምስ ተባህለ፣ ጽረ ታንክ ኣጽዋር ዝያዳ ከነዘውትር ኣለና። ቢቴን፣ 75 ሚሊ ሜትር፣ እዞም ከም ጽረ ታንክ እዩ ዝውሰዱ መዳፍዕ እዮም። ዶሽካ ኸኣ ከም ረሻሽ ማለት ዝያዳ ከድምዕ ይኽእል ተባሂሉ እቲ 82፣ 81 ሚሊ ሜትር ኣይዓጠቕናን። ሩባ ኣብሓን ምስ በጻሕና፣ ካብኡ ንድሕሪኡ ቁሩብ መካይን ረኺብና፣ እቲ ተተኳሲ ናትና፣ እቲ ኣጽዋር ኣብ መካይን ተጻዒኑ፣ ቁሩብ እቲ ጾር ፈኺሱልና። እቲ ቦታታት ኩሉ ክረአ ዝግብኦ ርኢና። እቲ ናይ መጥቃዕቲ ቦታታት ርኢና። ንሕና ሪዘርቫ ናይቲ ኣሃዱ ናይቲ ስራሕ ስለ ዝነበርና፣ እግሪ እግሪ እቲ ውግእ ኢና ውዒልና። ዕለት 8 እግሪ እግሩ ክንከይድ ውዒልና። ፍርቂ መዓልቲ ይኸውን ናብ በዓል ወዲ ዳንኤል ገጽና ከነብል እቲ ሓበሬታ መጽእ። ካብኡ ናብ በዓል ወዲ ዳንኤል ንምብራቕ ወገን እዩ። ጉዕዞ ናብኡ ገጹ ኮይኑ ከየዕረፍና 12 ሰዓት ኢና ከድና። ፍርቂ መዓልቲ እቲ ሓበሬታ መጺኡ፣ ፍርቂ ለይቲ ልክዕ ኣብ በዓል ወዲ ዳንኤል በጺሕና። እቲ ሓበሬታታት ናይቲ ዝወዓለን ትብኡ ዘሎ ከባብን ሂቦምና። እቲ ሓበሬታ ሙሉእ ኣይነበረን። ብዝኾነ ግን ሰዓት 5 ወጋሕታ ክነጥቅዕ እቲ መደብ ኮይኑ፣ ሰዓት 5 ወጋሕታ ኸዓ መጥቃዕቲ ጀሚርና። ለምም እንዳልና ኢና ንኸይድ ነርና እምበር፣ ጸላኢ ልክዕ ኣብዚ ኣሎ ኢልና ክንሃጅም ተዳሊና ደኣ ኣተና ኣይነበርናን። ትኽልና እናኣተና ከለና፣ ቆጣቁጢ እዩ፣ ጎልጎል ስብርባር ሩባታት ኣለዎ። ቆጣቁጢ እዩ። ኣብዚ ሕጂ ለምም እንዳልና ኢና ኣቲና። ልክዕ ኣብተን ታንክታት ኢና ኣቲና። እቲ መስርሕ ከይዱ፣ እቲ ናይ መጀመርያ ኲናት ተሳተፍናዮ ድግድግታ እዩ። ቅድሚ ናብ ድግድግታ ምኻድና፣ እቲ ንኸቢድ ብረት በዳሂ እንታይ እዩ? ኣብ ጉዕዞ ሸኸም ናይቲ ተኳስን ተተኳስን እዩ። መብዛሕትኡ ንሕና እንታይ ኢና ንገብር? እቲ ብረት ነውሕዶ፣ ተተኮስቲ ኢኻ ተብዝሕ። ሕጂ ከምኡ ስለ ዝኾነ፣ ሓደ ሰብ ክልተ ቡምባ ናይ ቢተን፣ ሰለስተ እቲ ናይ ቻይና እንድሕር ኮይኑ፣ እቲ ናይ 75 ከዓ ከቢድ ስለ ዝኾነ፣ ክልተ ክፀዓን ኣለዎ፣ ፈትዩ ጸሊኡ ምስ ዕጥቁ። ከምዚ ጌርና ኢና ተበጊስና። ድሕሪ 6 ሰዓት ከዓ ድግድግታ ኢና ንኣቱ። 85 ክንርከብ ከለና ጸልማት እዩ ነይሩ። ዓይንኻ ኣይትርእን ኢኻ። ከም ከቢድ ብትካ ኣየናይ ታርጌት ኢና ክንሕዝ ዘለና ክንፈልጥ ነርና፣ ኣይትፈልጥን ኢኻ። ሕጂ ጸላኢ ኣብዚ ኣሎ፣ ታንክታት ከዓ ውሱናት እየን ዘለዋ ኢና ተባሂልና። ብኸምኡ ከዓኒ እቲ ናትና ኣሃዱ ኣብ ክልተ ከፊልናዮ። ብጸጋም እንዳ ሰለስተ በዓል ወዲ ጸጋይ ነይሮም፣ ብኡ ሓደ ዶችካን ሓደ ቢተንን፣ ብየማን ከዓ ኣብ ታሕቲ ናብተን ታንክታት ኣለዎ ዝበሃል ክልተ መድፍዕን ሓደ ዶችካን ኢና ኣሰሊፍና። እቲ ውግእ ከዓ ንግሆ ሰዓት 5 ጀሚሩ እናወግሐ ምስ ከደ ዳርጋ ናብ መግሃሪ ተቐይሩ። ታሕቲ ዝሓሰብናዮ ማልያ ዘይብለን ታንክታት እየን ጸኒሐን። እቲ መካናይዝ ብርጌድ 302 እዩ ነይሩ። ሕጂ እቲ ድሕሪ ነዊሕ ምርብራብ ግን እቲ ኩነታት ንረብሓና ተቐይሩ፣ እተን ታንክታት ዝማረኻ ተማሪኸን፣ እቲኦም ከይዶም ኣብኡ። ሕጂ እቲ ኣጽዋር ናትና ተራ ነይርዎ እዩ። ፍርቂ ለይቲ ኣብ ድግድግታ ንኣቱ፣ መጥቃዕቲ ንጽብሒቱ ናይ ንግሆ ተባሂሉ ይሕበረና። እቲ ኣሰላልፋ ናይ ኣጽዋርና ከምቲ ገብረሃኒ ዝበሉ፣ ሓደ ቢተን ሓደ ዶሽካ ብጸጋማይ ወገን ኣብቲ ሕይል ኢሉ ዝተባህለ ቦጦሎን 3 49 ዝነበረቱ ፎርቶ ወይ ብርኽ ዝበለ ድፋዕ እዩ። ብኡ ክጸንሓና ዝገመትናይ እቲ ዝፈኾሰን እቲ ዝሓሸን ኮይኑ፣ እቲ የማናይ ወገን ሓደ ቢተን ሓደ 75 ከምኡ እውን ሓደ ዶሽካ ዝነበሩ ቦጦሎን 2 49 ዝነበረቱ በዓል ማኦ ጉብሳ ዝነበሩ፣ ንሱ ኸዓ ዝፈኾሰ ተባሂሉ ዝተገመተ እቲ ዝኸበደ እዩ ጸኒሕና። ምኽንያቱ ብዝሒ ናይቲ ታንኪ እዩ እቲ ዝያዳ ዝዛርብ። ንሕና ዝነበረና ኣፍልጦ ሓንቲ ወይ ክልተ ታንኪ ክጸንሓ እየን። ናይ ረሻሽ እውን ብዙሕ ዝተሓበረና ኣይነበረን። ስለዚ እቲ ስነ ኣእምሮኣዊ ምቅርራብ እንታይ እዩ? ኩሉ ግዜ ዓቕሚ ናይቲ ጸላኢ እንድሕር ቦጦሎኒ እያ፣ ሓይሊ እያ፣ ወይ እውን ክንድዚ ታንኪ ኣሎ ኢሎምካ፣ ብመጠን ናቱ እዩ እቲ ስነ ኣእምሮኣዊ ምቅርራብ ናትካ ዝጸንሕ፣ ወይ ንዕኡ ኢኻ ትቕረብ። ኣንጻር ናይዚ ክጸንሓካ እንከሎ ግን ሃንደበትነት እዩ። ከመይ ጌርካ ነዚ ሃንደበትነት እዚ በዲህካ ተዓጻጺፍካ ክትዕወት ትኽእል ናይ ተጋዳላይ ምትዕጽጻፍ እዩ። ስለዚ እቲ ኣንጻር እቲ ትጽቢት ጸኒሑ ታንኪ ምስ ሰብ ተሓዋዊሱ ብዓቕሙ እቲ ናትና ጽረ ታንኪ መሬት ምስ ወግሐ ደገፍ ክህብ ጀሚሩ። 75 ሚሊ ሜትር ሞርታር እዚ መድፍዕ ይኹን ዋላ ቢተን ይሃርም ነይሩ። ልዕሊ ኩሉ ግን እቲ ኣጋር ተሓዋዊሱ ስለ ዝኾነ እቲ ደገፍ ትህበሉ እውን የጸግመካ እዩ። ኣብቲ ለይቲ ዋላ ሓንቲ ደገፍ ከትህብ ኣይትኽእልን ኢኻ። ኣብቲ ቀትሪ ግን ደገፍ ተዋሂቡ ኣብቲ መሬት ወገግ ምስ በለ። ስለዚ ብዓቕሙ እቲ ኣጋር ከቢድ በለ እቲ ክገብሩ ዝግብኡ ደገፍ ሂቡ እዩ። ኣብቲ ክሳድ ሓንቲ ታንኪ መጺኣ፣ ብኔው መጺኣ ብባጽዕ ናብ ድግድግታ ክትሓልፋልና ሰንጢቓ። ክሳብ ንለጉም እቲ ቡምባ ናይ ቢተን ለጒምና ስጋብ ንሕና ንትኩስ ንሳ ዳርጋ ሓሊፋትና። ክንሃርማ ኣይከኣልናን። ሰንጢቓ ዋላ ሓሊፋ እዩ እንድሕር። ስለዚ ሓጻር እያ እታ ናይ ድግድግታ። እቲ ቁም ነገራ፣ እቲ ትጽቢት ዝነበሩ ወይ እውን እቲ ሓበሬታ ዝነበረን እቲ ዘጓነፈናን እቲ ዝተረኽበ ዓወትን ክረአ እንከሎ ቀሊል ኣይኮነን። እታ መጀመርያ ንዓና ዝተዋህበና መደብ ግን ናይ እታ ድፋዕ ናይ ድግድግታ ንዓ ንምስባር እዩ። ብኡ መጠን ከኣ ተበጊስና ኣጋ ወጋሕታ፣ ቁሩብ ጸልማት ነይሩ መጀመርያ፣ ድሓር ግን እንዳበርሀ ስለ ዝኸደ ኣንፈትካ ንምፍላጥ ብዙሕ ጸገም ኣይነበረን። ከምቲ ዝበሎ ከኣ ብዙሕ ግዜ ኣይወሰደልናን፣ ኣብ ሓጺር ግዜ ነቲ ድፋዕ ተቖጻጺርና ናብ ጽርግያ በቲኽና ማለት እዩ። ምስ ምብታኽ ናይቲ ጽርግያ ካብ እንዳ ክልተ ዝመጻ ሰለስተ ታንኪ ነይረን፣ እተን ክልተ እቲ መድፈዓጂ ናይ ኣርፒጂ ዓንዶም ዝበሃል ክልተ ኣቃጺሉ፣ እታ ሓንቲ መሊቓ ከይዳ። በዚኣ ኸኣ እታ ናይ ድግድግታ ስርሒት ናህና ተወዲኣ ማለት እዩ። ድግድግታ ክንኣቱ ገለ ከለና ዝተዋህበና ሓበሬታ፣ ኣብ ባይታ ዝገጠመና ፍልልይ ገለ ኣለዎ። እቲ ዝተዋህበና ሓበሬታ ብዙሕ ሓይሊ ገለ ከም ዘየለ፣ ኣቐዲሙ ገለ እውን ካብ ኔው ተኾብኪቡ ገለ ዝመጸ ገለ ስለ ዝኾነስ፣ ከም ድኹም ሓይሊ ዘሎ ገለ ገይሩ እዩ ተገሊጽና። ኣብኡ ምስ መጻና ገለ ግን እዘን ጥቀሳ ዘለዋ 10 ታንክታት ዝዓጠቐ ሰራዊት ጸኒሕና ድፋዓቱ ገለ ዝሓዘ እዩ። ኣቀማምጣ ናይቲ ቦታ ገለ ከዓ ዝያዳ ንዓና ሽግር ዝፈጠረልና እዩ ነይሩ። ማለት ገለገለ ሸናጭሮ እኳ ተነበሮ፣ ብቐጥታ ናብተን ታንክታት ኢና ኣቲና። ሓውሲ ለጥላጥ እዩ። ጋሕቴላይ ናብ ድግድግታ ገለ ክትከይድ ገለ ከለኻ ዘሎ ለጥላጥ እሱ እዩ እቲ ቦታ። ቀጥታ ገለ ከዓ ምስተን ታንክታት ኢና ተራጺብና። ፈቲኻ ጸሊእኻ ገለ ከዓ፣ ምናልባት ናታተን ኣብ ሽንጭሮ ገለ ኮይንና ንኣትወን ገለ ስለ ዝነበርና፣ ቀጥታ ሻምብቆ ናባና ካህርማና ኣኽእላ ገለ ኣይነበራን። ብቐጥታ ሰራዊትና ገለ ግን ኣትዩ፣ RPG ተሳሂልወን። ብርግጽ ገለ ከዓ ክርሳዕ ዘይብሉ ሽዑ ሓድሽ ናህና መሳርሒ ገለ ነይሩ፣ ናይ ከቢድ ብረትና ማለት እዩ። እሶም እውን፣ መሬት ምስ በርሀ ጽቡቅ ገይሮም ዝሰሃልወን ገለ ነይሮም። ብጽዕነተን ዙ ዝነበረን ይኹን ዋላ ካልኦት ካልኦት፣ እተን ሰለስተ ተቓጺለን፣ ሓንቲ ከዓ፣ ሃዲማ ገለ ኸይዳ። ንሕና እቲ ናይ ቀጻሊ መደብና ብዙሕ መረዳእታ ኣይነበረናን። ደድሕሪ ጸላእ ገለ ከዓ በዓረዛ ገጽና ክንሰልቦ ኢልና ፈቲና፣ ያላ ተመለሱ ገለ ግን ተባሂልና ተመሊስና። ድሕሪኡ ከዓ ናብ ባጽዕ ኣምሪሕና ማለት እዩ። ቦጦሎን ሰለስተ ነታ ተራር ድፋዕ ትበሃል፣ ቦጦሎን ክልተ ብጽርግያ ታሕቲ፣ ቦጦሎን ሓደ ከዓ ከም ሪዘርቫ ጌርና ሰሪዕና መደባትና ንጅምረሉ ወዲእና። እታ ስራሕ ብኸምዚኣ ኸይዳ። ሕጂ ኣብ ባይታ ዝጸንሓና ግን እታ ናይ ድግድግታ ዕርዲ ከምቲ መግለጺ ዝሃቡና ኣይኮነን። ፎከስ ዝበለ ኮይኑ ጸኒሕና፣ ቀልጢፎም ተቋጺሮም እንዳ ሰለስተ። ብየማን ግን ትፈኩስ ዝተባህለ እዛ ቦጦሎኒ ወሪዳ ምስ ታንክታት እያ ተጋጭያ። ኢድ ብኢድ ምስ ታንክታት ኮይኑ ኣብ መወዳእታ ሸውዓተ ታንክታት ተማሪኾም፣ ሰለስተ ተቓጺለን፣ ሓንቲ ኸዓ ብርኢራ ዝኸደት። ብኸምዚኣ ሰዓት 8 ወዲእና። ኣዛዚ ሻድሻይ ነበልባል ክፍለ ጦር ብርጋዴር ጀነራል ተሾመ ተሰማ፣ ናይ ሳልሳይ ሞቶራይዝድ ክፍለ ጦር ብርጌድ 303 ብምሉኡ ካብ ራብዓይ ታንከኛ ብርጌድ ሓደ ሻለቃ ምስ ሸሞንተ ታንክታት፣ ብተወሳኺ ካብቲ ግንባር ተበታቲኖም ዝመጹን ገለ ኣሃዱታት ናይ ብርጌድ 112 ዝርከብዎም ሒዙ ንድግድግታ ኣደልዲልዋ ሓዲሩ ነበረ። ልክዕ ኣብተን ታንክታት ኣቲና፣ እታ ተኹሲ ንጅምር። ወተሃደራት ብዙሕ ክስታይ ኣይኮነን ነይሩ። ኣብዚ እቲ ውግእ ይጅመር፣ እተን ታንክታት ኣቲናየን ኢና፣ ዋላ ሓንቲ ክገብራ ኣይከኣላን። ትቱረት እየን ከምዚ ቢለንኦ። ገለ ዝጨርቁ እውን ወለ ዘን ታንክታት ኣብ ሄሊኮፕተር ተቐይረን ዝብል ዕላል እውን ነይርዎ። ምክንያቱ ኮለል ኣቢለንኦ ክስታይ ዋላ ሓንቲ ክገብራ ኣይክእላን እየን። ናይ ሰዓትን ፈረቓን ከባቢ ናይ ሰዓትን 25፣ 20 እታ ቀንዲ ውግእ ክርክር ነይራ። ኣብዘን ውሽጢ እዚአን ነተን ታንክታት ድቃጸላ ኣቃጺልና፣ ድማረኽ ማሪኽና። እቲ ስራሕ እዚ ዝሓቆፎ ነይሩ። ሸውዓተ ታንኪ ማሪኽና፣ ሰለስተ ቃጺልና፣ ሰለስተ ረሽራ ጸዓና ኣቃጺልና፣ ሰለስተ ኸዓ ተማሪኸን ኣብተን መካይን። እታ ስራሕ እዚኣ ነይራ ሓጻር። ኣብዚ ዕዉት ስራሕ ነይሩ። እቶም ተጋደልቲ ተባዓት እዮም። ብጣዕሚ ኢኻ ተመስግኖም። ኩሉ እዚ ግበር ድብል ኣይነበረን። ኩሉ ባዕሉ ድገብር እዩ። ሓላፊኡ ተርኦ ከዓኒ ኣብ መስመር ውግእ ነይሩ ኩሉ። ኣጋጣሚ እቲኣ ናይ ረሻሻ ንሳ ከዓኒ መጀመርታ ብሃንደበት ንሕና ብጎልጎል ንኣቱ ነርና። እቲ ሓንቲ ሓይልና ከዓኒ ብጸግዒ ጸግዒ እናኣተት ከላ ነተን ዋርድያ ናይተን ታንክታት ዝነበራ ከይሰምዓና ኢና፣ ከይሰምዓና እዚ ኣቲናየን ማለት እዩ። ሽዑ ሓንቲ ካብአን እዚ ትብህርር እሞ ኣብኣ ከሎ የልግበላ ምዕብል ድዩ ዋላ መን እዩ ኣልጊብላ ምስ ሓንቲ ጥይት ምስ ሃረማ እተን 10 ዝኾና ሃዲመን ናብተን ታንክታት እየን ከይደን። ብድሕሪኡ እታ ረሻሽ ናባና ገጻ በታ ተኹሲ ተሰምዓትላ ናባና ገጻ ትኩስ እሞ ልዕሌና ይሓልፍ ማለት እዩ። ወዲ ገዛይ ሒዝዋ ዝነበረ ጋንታ ብድሕሪ ስለ ዝነበረት ናብኣ ገጹ ተኩሱ ማለት እዩ። ደሓር እንደገና ናብታ ጸጋመይቲ ብጸጋም ትኣቱ ዝነበረት ሓንቲ ሓይሊ ናህና ናብኣ ይጠውየሞ። እቶም ንሕና ከኣ ምስቲ ተኹሲ መጀመርታ ዝነበረ ኣብ ፍግረ መሬት ኢና ኣእቲናያ እታ ጋንታ። ጋልት ነይሩ ዋላ ምዕቡል ነይሩ። ደሓር ኣብ መጨረሻ እንታይ ይገብር? ናብቲ ጸጋም ክትትኩስ ከላ፣ እዚኣ ትትኩስ ዘላ ርኢ ኣለኹ እሞ ሓባሪ ኣለኒ ከኣ ይብሎም። ሓንቲ ሓባሪ ካዝና ምልእቲ ነይራትኒ። ያዕቆብ ነይሩ እዚ ሓኪም እዩ። እንታይ ትሓቶም በላ እምበር ምስ በለና፣ ንኸኣ ነታ ሽሙ ብመጅመዕ ገይረ ምስ ሃረምኳ ባል ትብል ማለት እዩ። ኣብኣ ከላ ንሳ ምስ ኣቋረጸት ብቐጥታ ኢና ናብተን ታንክታት ተሓዋዊስና እንዳጎየና ከይድና ማለት እዩ። ስለዚ እቲ መስርሕ ብኸምዚ መንገዲ ኣብ ሓጺር ግዜ ከኣ እታ ክስታይ ዋላ እንዳ ሰለስተ ብጸጋምና ነይሮም ኣብቲ ፎርቶ እዮም ነይሮም። ንሶም እውን ሽዑ ብፍጥነት እዩ ዳርጋ ብሓደ ግዜ ኢና እንታይ ሽሙ ጌርና እቲ መስርሕሲ ብሓደ ግዜ ተዛዚሙ ክብል እየ ዝኽእል። ተጋዳላይ ህዝባዊ ግንባር ጉዕዞ ኣይግድሾ፣ ጽንኩር ግዜ ኣይግድሾ። ናይ ብሓቂ ህዝቢ ተጋዳላይሲ ብዛዕባ ጽንኩርነቱ እውን ክገልጾ ኣይከኣለን፣ ኣይገለጽዎን ከማን። ጽንኩርነት ዝበሃል ኣይተገልጸን። ጽንኩር ህዝባዊ ግንባርሲ እንጌራ ካይበልዐ፣ ማይ ካይሰተየ፣ ንነዊሕ ጉዕዞ፣ ንነዊሕ እዋናት እዩ ዝጓዓዝ። ስለዚ ሕጂ ክይድ ሓዲርና፣ እተን ቅድመና ዝነበራ ኣሃዱ ንሰን በዚ ናይ ጎላጉል ምሉእ ለይቲ እየን ክዋግኣ ሓዲረን። ንሕና ኸዓ እግሪ እግረን እንዳኸድና ኸዓ ድግድግታ ኢና ኣቲና። ድግድግታ ኣቲና፣ ንሕና እቲ ድፋዓት ኣይንፈልጦን ኢና፣ ሓደስቲ ኢና። ሓደስቲ ስለ ዝኾንና ሕጂ እቲ ቦታ እቶ ተባሂልካ ኢኻ ትኣቱ እምበር ዋላ እውን በዚ ኣሎ በዚ ኣሎ ኣይትበሃልን ኢኻ። ስለዚ ንሳተን ብልዕለና ኮይነን ንሕና ኸዓ ኣብዚ ኮፍ ኢልና ሓዲርና ስጋዕ ብርህ ዝብል ማለት እዩ። ብርህ ምስ በለ እቲ ቦታ ኣዝዩ እና 85 ኣዝዩ ጽዕጹዕ ኩነታት ነይሩ። እድሪስ ጨባዕ እዩ ነይሩ መራሒ ጋንታና። ተበገስ ተባሂልና ተበጊስና ኩላ ኮፍ ኢልና ኢና። ንሳተንስ ልክዕ ከምዚ ብልዕላና ድፋዕ ሒዘን ኣእማን ነይሩ፣ ብቲ ኣእማን ነይሩ። ሕጂ መሬት ክበርህ ምስ ደለ ሸበድበድበድበድበድ ኢለን በቃ ተጨኒቐን ንሰን ባዕለን፣ ንሕና ኸዓ ትኽ ኢልና ኣቲና። ክንኣቱ ከለና ካብ እንዳ ዞባ ዝመፀና ሰለስተ ብርጌድ ክንቀውም ከለና ባርካይ ዝበሃል ቆልዓ መድፋዕ ጅብረን እዩ። ኣዝዩ ናይ ብሓቂ እዩ ዝስምዖ። ኣብኣ ተሰዊእና። ሕጂ ከምዚ ኢልና እናቐፀልና ከለና እቲ ድፋዕ ግዜ ኣይሃብናዮን፣ ፈሪሱ ንፅርግያ ተገምጊምና ማለት እዩ። ክንከይድ ከለና ግጂ ንእሽተይ ቆጥቋጥ ነይራ። ኣብታ ንእሽተይ ቆጥቋጥ ወዲቑ ጸኒሕና። ኣነ ብጻየ እዩ መሲልኒ። ኣብ ቆጥቋጥ ጥራይ እታ ጃኬት እየ ርእየ። እታ ጃኬት ርእየ፣ ወታደራዊ ጃኬት ገይሩ ስለ ዝነበረ፣ እድሪስ ከቢብ ተሰዊኡ ኣሎ። ገዲፈ እየ ሓሊፈ። ኣይረእኹን፣ ሳእኒ ረእኽዎ፣ ጨዓ እዩ ነይሩ፣ ሳዕርታት ነይሩ፣ ሳእኒ ረእኽዎ፣ ዋላ ገጹ ይረእኽዎን። ሽዑ ኣብ መብርሂ ስለ ዝኾነ፣ ወዲቑ ትስኩዕ ኢልታ ርእሱ ኣብታ ክሳይ ወዲቑ ጸኒሑ። ከምዚ ገይረ ሒዙ እዩ። ኣምሓራ እዩ። ከምዚ ገይረ ሒዘ ስሕልሕል ኢሉ በቃ። ሽዑ ተሰዊኡ ኢለ ንእድሪስ ጨባዕ፣ እድሪስ ጨባዕ፣ እድሪስ ከቢብ ተሰዊኡ ኣሎ ኣብዚኣ እሞ ኣፍራዝ ኣንበር የለን ከይድኩም ክቐብርዎ ሰብ ስደድ ይብሎ። ኧረ ኢሉ ሰብ ሰዲዱ። ተሲኡስ ማይ ክሰቲ ጸኒሕዎ። እዛ ናይ ቦጦሎኒ ክልተ ብረሾ እውን ክስራሕ ኣለዎ፣ ወይ ከዓ ኢኩዌሽን ክቆመሉ ኣለዎ። ሓንቲ ታንኪ ክንደይ ዓቕሚ ሰብ እያ ትሽፍን? እዛ ቦጦሎኒ እዚኣ ከ ምስ ክንደይ ታንኪ ገጢማ? ሲምፕል እኳ እዩ። ቦጦሎኒ 2 ምስ 11 ታንኪ ገጢማ፣ ሸሞንተ ማሪኻ፣ ሰለስተ ኣቃጺላ፣ ሶሪ፣ ሓንቲ ኸዓ ሃዲማ ከይዳ። እዚ ስምዒት ኣይበካን። ኣብቲ ቁጽሪ ግን ክስራሕ ኣለዎ፣ ዋላ ከም ተመክሮ። 1 ን10 ተማሂርናዮ፣ ኣብ ተመክሮና ማለት እዩ። ሓደ ክንዲ ምንታይ እዩ ዝመጽእ ናይዛ ቦጦሎኒ እዚኣ? ስለዚ ዘለኒ ኣድንቖት፣ ሓለፍቲ ኩኑ፣ ተረኦም፣ እታ ቦጦሎኒ 2 ተጻወቲ ተራ፣ ኣባል ብሪጌድ እያ። ኦኬ፣ ብቐጥታ ኣይኣዘዝኩዋን፣ ግን ንደዋወል ኔርና ኢና ምስ ማዕበሉ፣ እንታይ ተረኺቡ ገለ፣ ግዱስ ከም ዝሰምዖ ዘለኻ እዩ ገለ ተባሂሉ። ግን ብኢኩዌሽን ክሰፍር ኣለዎ በሃላይ እየ ናይዛ ቦጦሎኒ እዚኣ። ጸላኢ ኣብቲ ውግእ ስትራቴጂካዊ ቦታ ድግድግታ ብምሓዝ ጸኒዑ ክከላኸል ፈተነ። እንተኾነ ኣብቲ ውግእ ታንክታት ብጸረ ታንክ ህዝባዊ ግንባር ምስ ተቓጸልኦ ተሰናቢቱ ክበታተን ጀመረ። ቀጺሎም ጀጋኑ ተጋደልቲ ብርጌድ 49 ክፍለ ሰራዊት 96፣ ብርጌድ 18 ክፍለ ሰራዊት 85፣ ቦጦሎኒ 20 ምስ መካናይዝድ ብርጌድ 63 ብምውሃድ ዘሊሎም ስለ ዝኣተውዎ ኣብ ውሽጢ ናይ 2 ሰዓት ዘይመልእ ውግእ ንድግድግታ ሰዓት 9 ተቖጻጺሮማ። ካብኡ እቲ ጉዕዞና ናበይ ኢና ቀጺልና? ንድግድግታ ገጽና ኢና ቀጺልና። ኣብ ድግድግታ እውን ምናልባሽ እንዳ 96 ምሳና ነይሮም ብጸጋምና፣ ካብኡ እንዳ ክልተ ቦጦሎኒ 2 እንዳ 18 እውን ነይራ ማለት እዩ። ኣብኡ ብዙሕ ተኹሲ ዘጋጠመ ኣይነበረን። ብልክዕ ኣብቲ ቦታ ምስ በጻሕና ኣብኣ ሓዲርና ንጽባሒቱ ናይ ንግሆ ክንወርድ ከለና ግን እዘን ዓንተቦይ ሃብቱ ጠቕሰን ነይሩ ታንክታት ዝወራዱ ዝተባህላ። መጀመርያ ሃብቱ ከም ኣዛዚ ናይታ ቦጦሎኒ ዝነበረ ኣርብጂ ሒዝኩም ያላ ነታ ጽርግያ ቁረጽዋ ኢሉና። ሕጂ ሓደ ካብቶም ክጠቕሶም ነበረ ተኽለወይኒ ኣሎ ብህይወት፣ ካብቶም ኣርብጂ ሒዞም ዝነበሩ እዩ። ንሕና ኣብታ ጥቓ ጽርግያ ክንበጽሕን ጸላኢ ካብ ጋሕቴላይ ንባጽዕን ገጸን ክሃድማ ናብቲ ጽርግያ ኢና ተራኺብና። ዝኾነ ገለ ሰለስተ ኣርባዕተ ኮና ታንኪ ኣብኣ ተሪፈን። ሓንቲ ሃዲማ ከይዳ፣ ቦጦሎኒ 2 ካባና ሓሊፎም ስለ ዝነበሩ፣ ንሳ እውን ተሃሪማ ተሪፋ ማለት እዩ። ኣነ ዝከረኒ ሽዑ በዓል ወዲ ሽኮር ዝበሃሉ ነይሮም ናይ ከቢድ ብረት። ኢሜዲትሊ ከማን ነተን ናህና ታንክታት ኣብኣ ጸጊዖም ነተን ሓደስቲ ናይ ጸላኢ እዮም ወሲዶም ሽዑ። ኣብዛ እዋን እዚኣ ከምዚኣ ኢልና እንዳሃለና ከለና፣ ከቢድ ብረት እዞም ታንከኛ ምሰላስ ዝነበሩ ረድዮ ገሮም ጠልፍዋ፣ እታ ነፋሪት ክትድርቢ ምዃና ሪኣተን እያ። ክትድርቢ ኢላ እንዳሓሰበት ኮላ፣ ንሕና እታ ቦጦሎኒ ያላ ንመገዲ ባጽዕ ገጽኩም ውጹ ህዶም ኢልናዮም። ናብኡ ክንሃድም እንዳ ክልተ ከይፈለጠት ብላዕሊ በቲ ጎቦ ጸኒሓ ኣብኣ ምስ መጸት እታ ነፋሪት ሃሪማቶም ማለት እዩ። ብዙሓት ተጋደልቲ ምናልባሽ በዓል ህይወት ዳኘው ዝበሃላ ተሰውኣ ነይረን። ብድሕሪ እዚ ብርጌድ 49 ናይ ክፍለ ሰራዊት 96 ምስ ገለ ክፋል ናይ መካናይዝድ ብርጌድ 63 ከምኡውን ሓደ ቦጦሎኒ ናይ ብርጌድ 20 ክፍለ ሰራዊት 70 ጽርግያ ኣስመራ ምጽዋዕ ሒዞም ሙሉእ መዓልቲ ብዘይ ውግእ ንባጽዕ ገጾም ክግስግሱ ድሕሪ ምውዓል ኣብ 101 ኪሎ ሜተር ምስቶም ብሰኸር ዝመጹ ኣሃዱታት ክፍለ ሰራዊት 70 ሓዲሮም። ቦጦሎኒ ናይ እንዳ 20 ናብ ኣሃዱኡ ክጽንበር ከሎ ብርጌድ 49 ከም ሬዘርቫ ኮይኑ ተደሪቡ ሓደረ። ድግድግታ በጺሕና። ካብ ድግድግታ ንቕድሚት ምስ ገሰ ኣሃዱና ከኣኒ ፍስሃ ወልደገብርኤል ንዑ ሕለፉ ጽርግያ ጽርግያ ኢልና ጽርግያ ጽርግያ ተበጊስና። ነዊሕ ከይከድና ግን ባዕሉ ኣብ ታንኪ ተሰቒሉ ኣርኪብና። ኣብ ታንኪ ተሰቒሉ ኣርኪብና፣ ንዑ ደይቡ ኢልና ተተሓሒዝና ኢና ከይድና። ኣብ ከባቢ ደጎሊ ምስ በጻሕና፣ ዘይጠቕማ ወተሃደራት ኣብታ ኩጀት ናይ ደጎሊ ኣብኣ ኮይነን ኳሕኳሕ ኣብላ። ንሕና ወሪድና ክንሃጅም እንተበልና፣ ፍስሃ ወልደገብርኤል ካብ እግርኹም ኣይተርፍን እየ ኢሉና። ማዕሬና ጎዩ። ማዕሬና ጎዩ። እተን ኣብኡ ዝጸንሓ ኣይጠቕማን እየን። ከድና። ብርጌድና ናብ ድግድግታ ምስ መጸት ኣጋጣሚ እታ ቦጦሎኒ 2 ቦጦሎና እያ ስራሕ ሰሪሓቶ። ሓይለይ ግን ሪዘርቭ እያ ነይራ ሽዑ። ጥሒላ እያ ኣትያ ማለት እዩ። ኣብቲ ጎልጎል ናይ ድግድግታ ተራኺብና። ካብኡ ንባጽዕ ኢና ቀጺልና። ካብ ሰዓት 8 ክሳብ ሰዓት 9 ዘሎ ውጉኣትና፣ ምሩኻትና፣ ስውኣትና ቀቢርና፣ ውጉኣትና ኣፋኒና፣ ወዲእና ኣለና ክንብልን ቀልጢፍኩም እምበኣር ከዓ ሕጂ ባጽዕ ትብል ትረኣዩ ዝብሉ። ካብኣ ተበጊስና ኪዱ ኢሎም ኣብዛ 102 ኪሎ ሜትር ናይ ባጽዕ ኣብኣ ንሓድር። ካብኡ ጉዕዞ ናብ ባጽዕ እዩ ዝኸውን። ናብ ባጽዕ ንግስግስ። ኣጽዋር ምናልባሽ ኣብዚ ሓገዝ ረኺብና፣ ኣብ ታንኪ ዝተሰቕለ፣ ኣብ ካሊእ፣ ኣብ መኪና ዝሰቐልናይ ቁሩብ ደገፍ ናይ ኣጽዋርና ንሰቕለሉ ረኺብና ዕድል። ኣብ ሰሓጢት ሕጂ ቁሩብ ሕማቕ ኣጋጣሚ ኮይኑ፣ ኣብኣ ከነዕርፍ ከንብል፣ እታ ሓንቲ ጋንታ ናትና ናብቲ ሩባ ናይ ሰሓጢት ትኣቱ እሞ ነታጒ ይጸንሓ። ሕጂ ኣብቲ ነታጒ ማይ ከሰቲ ወይ ከነዕርፍ ኢልና ኣብኡ ፈንጂ ይጸንሓና ኢልና ወይ ናብ ትጽቢትና ኣይነበረን ኣብቲ ሰሓጢት። ምስ ተኣልየት ነታጒ ይትኮስ እሞ ኣብ ፈንጂታት ትኣቱ፣ ባከለት ይትኮስ፣ ካልእ እውን ነይሩ። ስለዚ ሓደ መድፍዓጂ ናይ ዶሽካ ዝነበረና መሓመድ ዓሊ ንብሉ፣ ኣዝዩ ጎበዝ እዩ። ሓንቲ እግሩ ትቑረጽ፣ ካልኦት ሽዱሽተ ማእከላይን ፈኲስን መውጋእቲ የጋጥመና። ሕጂ እዚ ኣብ ዘይተጸበናዩ ሃንደበት ዘይተሓስበ ብነታጒ ዘጓነፈና ጉድኣት እዩ። ንሶም ንሕክምና ዝኸይድ ንሕክምና ከይዱ፣ ንኣሽቱ ንጥርጣር ዝነበሮም ከኣ ኣይንኸይድን ኢና ዝበሉ ዝኣበዩና ቀጺልና። ሕጂ ናብ ባጽዕ ክንከይድ ገለ ከለና እንታይ እዩ እቲ ንዓይ ዝዝክሮን ዝያዳ ስምዒት ዝፈጥረለይን፣ እቲ ዓንተወይ ዝተጠቕሰ ኪሎ ሜተራት እዮም። ናብ ባጽዕ ገለ ክትኣቱሲ ኣስታት 100 ኪሎ ሜተር እዩ። እሞ ኸዓ ቅድሚኡ ዝነበረ መዓልታት ገለ እንተኾነ እውን ብእግርና ኢና ክንጓዓዝ ገለ ጸኒሕና። ድኻም ኣሎ። ሕጂ ደድሕሪ ጸላኢ ዘብዘብ እናበልካ ክሳብ ባጽዕ ወጋሕታ፣ ኣብ ባጽዕ ኣቲና። ናይ ደቂ ኣንስትዮና ተራ ቀሊል ኣይነበረን። ካብቶም ደቂ ተባዕትዮስ ዝኾነ ዝተረፈትና ጓል ኣንስተይቲ ገለ ኣይነበረትን።